ቀዳመይቲ መልእክት ጳውሎስ ናብ ጢሞቴዎስ ምዕራፍ 1 ካብ ጳውሎስ በትእዛዝት መርሐኒና ዝኾነ አምላክን ተስፋና ዝኾነ ኢየሱስ ክርስቶስን ናይ ክርስቶስ ኢየሱስ ሐዋርያ ዝኾነ ናብቲ በእምነት ናይ ሐቅ ወደይ ዝኾነ ጢሞቴዎስ ካብ እግዚአብሔር አቦናን ካብ ክርስቶስ ኢየሱስ ጎይታናን ጸጋን ምሕረትን ሰላምን ምሰኻ ይኹን ከምቲ ናብ መቄዶንያ ክኸይድ ከለኹ ዘማሕፀንኩኻ ኣብ ኤፌሶን ጽናሕ ገሊኦም ዝተፈልየ ትምህርቲ ኸይምህሩ ኣዝዝ ናብ ጽውጽዋያትን መወዳእታ ናብ ዘይብሉ ቕጽሪ ወለዶታትን ከየድህቡ መዓድ እዚ ነገራት እዚ ክትዕ እምበር ኣብቲ ብእምነት ዝርከብ ናይ ኣምላኽ መደብ ዝጠቕሞ የብሉን ናይዚ ትእዛዝ እዚ ዕላማ ግና እታ ካብ ንጹህ ልቢ ካብ ጽሪት ሕሊና ካብ ሓቀኛ እምነት እትርከብ ፍቕሪ እያ ገሊኦም ሰባት ካብዚ ነገራት እዚ ዘንቢሎም ናብ ዘረባሃተውተው ተመሊሶም ኣለዉ ነቲ ዝብልዎ ወይ ነቲ ብምትእምማን ዘይረድእዎ ዘይፈልጥዎ ከለውስ መምህራን ሕጊ ክኾኑ ይደልዩ ሓደ ሰብ ንሕጊ ኦሪት ብዝግባእ መገዲ እንተ ደኣ ፈጺምዎ ሰናይ ከም ዝኾነ ንፈልጥ ሕጊ ኸዓ ንጻድቃን ከም ዘይተሰርዐ ንፈልጥ ኢና ሕጊ ዝተሰርዐ ንመፍረስቲ ሕጊ ንጉሒላታት ነቶም ኣምላኽ ዘይፈልጡ ንሓጠኣን ንርኹሳት ነቶም መንፈስ ዘይብሎም ነቶም ኣቦኦምን ኣዲኦምን ዝቐትሉ ንቐተልቲ ነፍሲ ንኣመናዝር ግብሪ ሰዶም ንዝገብሩ ነቶም ሰብ ዝሸጡ ነጋዶ ንሓሰውቲ ነቶም ብሓሶት ዝምሕሉ ነቶም ንቕኑዕ ትምህርቲ ዝቃወሙ እዩ እዚ ትምህርቲ እዚ ናይቲ ኣነ ኸበስሮ ሕድሪ ዝተዋህበኒ ኣብቲ ናይቲ ብሩኽ ኣምላኽ ዝኾነ ኽቡር ወንጌል እዩ ዝርከብ ነቲ ኸገልግሎ ሓይሊ ዝሃበኒ ከም እሙን ቈጺሩ ኸዓ ናብዚ ኣገልግሎት እዚ ዝመደበኒ ክርስቶስ ኢየሱስ ጐይታና እመስግኖ ኣለኹ ሽሕ እኳ ቐደም ስም ጐይታ ዝጸርፍን ዘሳድድን ዝገፍዕን እንተነበርኩ ብዘይ ፍልጠትን ብዘይ እምነትን ስለ ዝገበርክዎ ምሕረት ረኸብኩ ኣብ ርእስቲ ብክርስቶስ ኢየሱስ ዝረኸብናዮ እምነትን ፍቕርን ጸጋ ጐይታና ኣባይ ብዘይልክዕ ዓዘዘ ክርስቶስ ኢየሱስ ንሓጣን ኬድሕን መጸ ዝብል ቃል እሙን እዩ ብምሉኡ ክንቅበሎ ዝግበአና ቓል እዩ ኻብ ኵሎም ሓጣን ዝገደደ ኸዓ ኣነ እየ በዚ ምኽንያት እዚ ድማ እየ ኣነ ምሕረት ዝረኸብኩ ማለት ክርስቶስ ኢየሱስ ነቲ ወሰን ዘይብሉ ትዕግሱ ቕድም ኣባይ ብምግላጽ ናይቶም ናብ ዘለኣለም ሕይወት ኪበጽሑ ኢሎም ብኡ ዚኣምኑ ኣርኣያ ገበረኒ ሕጂ ኸዓ ነቲ ናይ ዘለኣለም ንጉስ ዘይመውት ዘይረአ ሓደ ዝኾነ ኣምላኽ ንዘለኣለም ኣለም ክብርን ስብሓትን ይኹኖ ኣሜን ጢሞቴዎስ ወደይ ኣብቲ ዝተነግረልካ ናይ ትንቢት ቃላት ተመስሪተ እዚ ትእዛዝ እዚ እማዕቁበካ ኣለኹ ነቲ ዝተነግረካ ቓል ኣጽኒዕካ ሓዞ ተቢዕካ እውን ተዋጋእ እምነትን ንጹሕ ሕሊናን ሓዝ ገሊኦም ሰባት ንሕሊናኦም ብዘይምእዛዝ ንእምነቶም ከምታ ብማዕበል እትጠፍእ መርከብ ኣጥፊኦምዋ እዮም ኣብ መንጎኦም እኳ እቶም ምእንቲ ኺቕጹዕ ኢለ ንሰይጣን ኣሕሊፈ ዝሃብክዎም ሄሜንዮስን እስክንድሮስን ዝብሃሉ ሰባት ኣለውዎም እዚ ንኣምላኽ ምጽራፍ ከምዘይግባእ ኪምህሮም እዩ